ሳዋ፣ ሳዋ፣ ሳዋ ሽኮር ኢንተርቴይንመንት። ተኸታተልቲ ሳዋ ሽኮር ኢንተርቴይንመንት፣ ብመጀመርያ ሰላም ኩልኹም ደገ ዘለኹም ህዝቢ ኤርትራ እማ እንዳበልኩ፣ ብቐዳማይ እቲ ዘድንቖን ዝፈትዎን ወዲ ኣብርሃ ገብረ ብልቢ ኣነ ናቱ ጽን ኢለ ዝሰምዖ፣ ድወሓጠልካ ቀስ ኢሉ እዩ ዘእትወልካ እቲ ትግርኛ። ብፍላይ ናይ ባድመ ዝነበረሉ ስርሒታት 98 ናይቶም ሸሞንተ ብጾትና ቅድሚኡ ዝነበረ ብምንታይ እዩ ጀሚሩ ኣመጻጽኣ፣ ኣብርሃ ገብረ ብጣዕሚ ኣነ ናትካ ዘድንቖ። ሕጂ እውን ተጋጊኻ ኣይብለካን እየ። ኣብታ ድመለስካለይ መልሲ ግን እታ ታቦት ምባለይ ሶሎን ድራርን ታቦት እዮም ኣይኮነትን። ኣነ ቁሩብ እዞም ደገ ዘለኹም እታ ጫፍ ትነኽስዋ ኮንኩም። ኩሉ እሞ መምይዎ እንታይ እዩ ድብል ዘሎ እሞ በል። ኣነ ሰልጠነ ክጸርፎም ስለ ዝረኣኹ ንክልቲኦም፣ ኣታ ኣብ ልዕለኻ ታቦት እዮም እዚኦም ከይትጸርፎም እያ። በዚኣ ክትእርመለይ ስለ ዘለኹ እየ ወዲ ገብረ ዓርከይ። ንዓኻ ታቦትካ እዮም ዝበልክዎ ንሰልጠነ፣ ንዓኹም ሃገራውያን ድውክል ክስታይ ኣይኮነን። ንዓኻስ ክጽዋዓካ ይግባኣኒ እንዲ በብሓደ ክስታይ ክንገብር ንኸይነውሓና። ደሓር ኣብርሃ ገብረ ኢሉ እውን ክጻረፍ ስለ ዘይሰማዕኹ፣ ነቶም ዝጸረፎም ከማኻ ሃገራውያን ግን ከይትጸርፎም ነገር ከይተምጽእ፣ ሶሎን ድራርን ኣብ ርእሴኻ ታቦት እዮም ኢለ እዮም። ነዚኣ ከም ጌጋ እንተወሲድካያ፣ ምናልባት ደገ ምስ ከድኩም እቲ ባህልና ካልእ ክትገብርዎ ትደልዩ ኮይኑ ዝስምዓኒ። ዋ፣ ገብረስ ጥዑም እንተኾይኑ ጠባይካሲ፣ ወዲ ገብረ ዓርከ፣ ኣታ እቲ ወዲ ገብረ እኮ፣ ባ፣ መልኣኽ እኮ እዩ። መልኣኽ ወላ ተዛሪብካ ክስታይ ደይብል ባህልና ደይኮነን እዚ። መልኣኽ ኣይኮንካን፣ ግን መልኣኽ እኮ እዩ። ወዲ ዝግ እንድዩ። እዚ ባህልና እዩ። ስለዚ ታቦት ስለ ዝበልኩም ኣነ ታቦት እዮም ማለት ኣይኮነን። ኣብ ርእሲ እቲ ዓንጃል ኣበከነ ግን ታቦት እዮም። ኣነ ንሃገሩ ዝመውት ስውኣትና እዮም ታቦትና ኢልካ፣ ንኡ ንሃገሩ ድቃለስ ዝመውት፣ ምእንቲ ህዝቡ ዝመውት ተኾይኑ ከዓ ታቦት እዩ። ስለዚ ንዓኹም ነቶም ሃገራውያን ዝትንክፍ ኣይኮነን። በዚኣ ክትእርመለይ ስለ ዝደለኹ እየ ኣብርሃ ገብረ። ናይ ብሓቂ ናትካ ወሓጠለይ እዩ፣ ንበኣስ ኣይኮናን ደለና። እታ ታቦት ጥራሕ ሰሚዕካያ ከይትኸውን ኣብ ልዕሊ እቲ ኣበከነ ታቦት እዮም። ወዲ ገብረ ሓወይ፣ ካልእ እዚ ዘረባ ሓንቲ ኣደ ካብ ጀርመን ደዊላትለይ፣ ሳዋ ኣብ ኤርትራ ኣለኻ ምስ ምክልኻል፣ እወ፣ እንታይ ገደሰካ ምስዞም በበይኑ ካልሶም ትዛረብ? ኣቋርጽ በጃኻ፣ ምስዚኦም ክትጻረፍ ክርእየካ ኣይደልን እየ ኢላትኒ። ሳዋ፣ ሳዋ፣ ናይቶም ዝበልክዎም ጭብጥታት ከምጽኦ እየ። ንዖም ኣይገድፎምኒ፣ ሰለስቲኦም ድንቁሮም ኣበከኖም። ግን እቶም ሃገራውያን ፕሊስ ብልቢ ስለ ዘፍቅረኩም ኣነ ሰብ እየ ክጋገ ይኽእል። ሳዋ ሽኮር ከምዚ ክትብሎ ዝነበረካስ ከምዚ። ሓንቲ ወዲ ገብረ ዝተቐየምኩኻ ኣነ መሸመቲ ኣይትጠቀሙሉ ኢልካኒ። መሸመቲ ኣይትጠቀሙ። እዚኣ ንዓይ ከብደይ ሃሪማትኒ። መሸመቲ እንታይ እዩ? ኣነ ሳዋ ሽኮር ፍሉይ እየ። ሸሚተ ኣይበልዕን እየ። ወላ ኣብ ኤርትራ ከለኹ ሓሪሰ እየ ድበልዕ። ምናልባት ሕሱ ከይህሉ ብዝኾነ ቤተሰብካ ጌርካ ሕተተለይ። ኮንጎይ ጌረ ስትባሎኒ ጌረ እየ ነቲ ግራት ድኣትዎ ኣነ ክጽህየ እየ ቀኒየ ሕጂ። ጻህየ ደቀይ የብልዕ። ኣብቲ ስነ ጥበባዊ ዝድለዮ ከዓ ስነ ጥበብ ሸሚተ ስለ ዘይፈልጥ መሸመቲ ኣይ ምባልካ ብጣዕሚ እያ ተሰሚዓትኒ ወዲ ገብረ። ሸሚተ ኣደይ ኣቦይ ይሕግዝ ኣብዚ ደለዉ እምበር ካልእ ኣነ ድሽምቶ ነገር የብለይን። መሸመቲ ዝሃበኒ ዩቱበር ከዓ የለን። ኩሉ እንተሰሚዕካዮ ከምቲ ሶሎ ዝበለካ ኩለን ዩቱበራት ንዓይ ምቕባል ዝኣበያኒ ብግዱሳት ሃገራውያን ሕጂ እያ ተኸፊታ። ሕጂ እውን ኣይረኣኹሉን ኣነ ሰልዲ ንሰልዲ ኢለ ከዓ ሰሪሐ ኣይፈልጥን። ሃገረይ ስትንክፈኒ ከም ዕኮት እናኸስየ ክነኽሶም እየ ከዓ ነቶም ዝደለኽዎም። ነቶም ከማይ ዝኾንኩም ወገናውያን ግን ዘተንክፍ የብለይን። ስለዚ መሸመቲ ይጠቀሙሉ ክትብለኒ ከለኻ ከምዚ 100 ዶላር ክድርብዩ ኢልካ ኢልካ ኢኻ እሞ መለመኒ እያ፣ ብኻልእ መንገዲ መለመኒ። ስለዚ ወዲ ገብረ ሓወይ እንዳፈተኹኻ ከለዉ መሸመቲ ምስ በልካንስ ክጽህዩ ከለኹ ተትርእየኒ፣ ክዓጽድ ከለኹ ተትርእየኒ፣ ሓደ ሓይሽ ሰራዊትና ሓጉዙኒ እዮም የተዓጽዱኒ ገለ፣ ግን ከምኣ ምባልካ ቁሩብ ተሰሚዓትኒ እሞ ከምዚ ናይ ሰውራ እዩ። ቀፌታ ነብሰን ቀፌታ እናቓቐፍ ኢና ዘለና፣ ንበኣስ ኣይኮናን ዘለና። ብዝኾነ ከምቲ ዝበለትኒ እታ ኣደ ካብ ጀርመን ንዓይ እውን ምምልላስ ኣየድልየንን እዩ። ግዜ እውን የብለይን። ቻነላት ተረኣኻ ሕጂ ሓደ ክነግረኒ ጸኒሑ፣ ኣታ እሶም እሰይ ኣንጀሮም ሓደ ጸርፎም እሞ ነታ ሓንቲ ሒዞም ክብሉ 24 ሰዓት ስራሕ የብሎምን። ኣንፈቶም ዝጠፍኦም እዮም፣ ሃገራውነቶም ዝጠፍኦም እዮም። ምስዚኦም ክትካታዕ እስኻ ታጽሉል ገለ ምስ በሉኒ፣ ኦኬ ኢለ ምስዚኦም ኣየድልየንን እዩ ዝብል ገምጋም እየ ገይረ። እቲ ዝብልዎ ዘለዉ ኩሉ በብሓደ እንተገሊጽካዮ፣ እዚ ትማሊ ክጻረፍ ዝወዓለ ብጫ ሽንቲ ናይ ቆልዑ ኮይኑ ዝስምዓካ እንታይ ኢኹም ትብልዎ? ብጫ ገለመለ። ኣነ ብጣዕሚ እንድዒ ድላዮም ዝዛረቡ ኢኻ ትብል። ምኽንያቱ እሱ ተኾይኑ እንጀርኦም፣ ኣነ ከምኡ ይመስለንን እኮ። ነቲ ዝተጋገየ ክትእርሞ ገለ እየ ድኸይድ እምበር ክጻረፍ ኢለ እውን ኣይብገስን እየ። ስለዚ እዚ ብጫ ትብሎ ክዛረቦ ዝወዓለ እንጀርኦም ተኾይኑ ኣነ ጋገ ኣለኹ። ከምቲ ትጽህዮ ዘለኹ ይጽህዩሉ ኣለዉ ማለት እኮ እዩ። በቃ እሱ እዩ ስርሖም። ሓደ ክትመሃሩላ ዘለኩም ኣብ ከምኡ የለናን ኤርትራውያን። ፋራ፣ ኣዝማሪኖ፣ ወዲ ሹቕ፣ ሃገረሰብ። እዚ ድሕሪ እዚ ኩነታት ተሪፉ እዩ። ሓደ ኮይንና ንኤርትራ ነማዕብል ጥራሕ እምበር እዚ ሃገረሰብ፣ እዚ ፋራ፣ እዚ ወዲ ኣስመራ ተሪፉ ቀደም። ንስኹም ኢኹም ትጻወትሉ ዘለኹም ኣብኡ። ኣብኡ ከዓ ከምኡ ሓሸውየ ተጻወቱ። ቻነልኩም መን ደኣ ክርእየልኩም ኢሉ ክንደየናይ እምበር ደሓን መብልዒ ፓኒኖ ግን ንኾነኩም። ብጫ ዓርከይ መለስኩልካ፣ ግደፍ፣ ግደፍ መጺእኒ፣ ኣነ ገዲፈ ኣለኹ። ብጫ ከይመለስኩልካ ከለኹ፣ እታ ገዛኻ፣ እታ ፍርቂ እግርኻ ደገ ትሓድር ዝነበረት ጨርሒ እሳ መምጻእኩልካ። ጸርፊ ከዓ ዘንበኒ መዓት ግዱሳት፣ ኣታ ምስ በዓል እዚኦም ካብ ዝበሃል በበይኑ ካልስኹም መሳኪን፣ ኣነ ምሳኹም ዘረባ ገዲፈ ኣለኹ። ድላይኩም ኣዝንቡ፣ ንሕና ኣብ ስራሕ ኣለና፣ ኣብ ህንጸት ኢና ዘለና፣ ዕንክሊል ንብል ኣለና። በዚ ትርፊ ካብ ናይ መንግስቲ ክትረክብ ከለኻ ኣብ ናትካ ገለ ከምዚ ስለ ዘለና ምሳኹም ብዙሕ ሃጂጃን ዘግብር የብልናን። ምኽንያቱ ዓቕምኹም እንታይ ምዃኑ፣ ድሩት ምዃኑ ኩሉ ሰሚዐዮ። ክቡራት ተኸታተልቲ፣ ከም መዘናግዒ ክትኮነኩም ሲ ሰሳሕ ዘይፈልጥ ወዲ ኣስመራ የለን። ሰሳሕ ኣኽርያ እዩ። ምስ እዮብ ከዋኒ ተባኢሱ። እዮብ ከዋኒ ደልዳላ እዩ። ሰሳሕ ከኣ የብሉን፣ ክንድዚኣ እዩ ድኸውን። ተባኢሶም። ከዋኒ ርግጽ ርግጽ ኣቢልዎ። ሰሳሕ ተሲኡ፣ በል ኣነ ሰሳሕ ኣይኮንኩን ተዘየርእየካ። ኣነ ሰሳሕ፣ ኣነ ሰብኣይ እየ ከርእየካ እየ። ዋ፣ ኣታ ክደግሞ ኢልና ከኣ ንሕና ንከዋኒ ንሕዞ። ሰሳሕ ግን ከርእየካ እየ ኢሉ ከይዱ። ከይዱ እንዳ እዮብ ከዋኒ ገዛ ከይዱ ኣዲኡ ቡን ክሰቲ ጸኒሓቶ ንእዮብ ከዋኒ። ነቲ ፈነጅላን ጀበናኣን ኩሉ ጥዋዕዋዕ ኣቢልዎ ከይዱ። ርግጽግጽ ነቲ ፈነጅል። ኣደ እዮብ ነጊራቶ፣ "ዋ፣ እንታይ ዲኻ ኮንካ እታ ነደይ ሴርካለይ? ፈነጅላ እስኻ ነደይ እንዳሰተየ ክሰብሮ፣ እሰይ ዓቕመይ ንዓኻ ደኣ ከመይ ገይረ ክእለካ?" ኢልዎ። ዓቕምኹም ፈነጅል ምስባር፣ ምጽራፍ እንተኾይኑ እንታይ ገደሰና ንሕና? ነተን ኣዴታት ኣብኡ ዘለዋ ሕጂ እኳ ፋሕፋሕ ኢልኩም ኢኹም፣ ፈነጅል ትሰብሩለን ነርኩም፣ ኣብ ዳስ እምኒ ድርቢ ነርኩም፣ ገለ ካልእ ታሪኽ ዘለኩም እዩ። ሕጂ እቶም ከምኡ ትገብሩ ከዓ ኩልኹም ስለ ዝፈልጠኩም ስቕ በል ከኣ ኢሎምኒ ገለ ለባማት ስቕ ብል ኣለኹ። ሳዋ፣ ሳዋ፣ እወ፣ ከምቲ ዓንተወይ ዘዕለልኩኹም እያ እታ ምስጢር፣ ፈነጅል ትሰብሩ ኢለ ነይረ። ብትኽክል ሓደ ሲ ከም ሕክያ ዝክራ ሰብኣያስ ኣብቲ እዋን ደሞዝ ዕለት 30 30 ክኸውን ከሎ ተን ሰልዲ ሰትይወን ይመጽእ። ይሰትየን። ኣበይ ኣሎ ደኣ ደሞዝ ምስ በለቶ ሰበይቱ፣ ከይገርመኪ ከታሮ ረኺቦምኒ 20 ኮኑ። ባዕ፣ ነዞም 10 በዚ ብካሰቱ ገይረ፣ ነቶም 10 ከዓ ብቴስታ ኣውዲቐዮም። ግን እተን ሰልዲ ወሲዶመን ይብላ። ደሓን ኳዕ ነብስኻ ደሓን ኮንካ፣ ደሓን ትብሎ። ኣብታ ዕለት 30 ከምኣ ገብር እምባዕ። ኣታ ሰብኣይ ሕጂ ኸ፣ ሕጂ እሞ ግደፍዮም፣ ቦጦሎኒ ሙሉኦም ዝኾኑ፣ ከምዚኣ ኢሎም ኣትዮሙኒ። ዋይ ገደፍኩሎም እንዱስ ጋምባን ብቴስታን ብገለን ወላሊዐ ዘጋቢለዮም ብቦጦሎኖም። ግን ተዓዊቶምለን፣ እተን ሰልዲ ወሲዶመን። ሰበይቲ በዚሕዋ ከምዚ ምስ በዝሓ፣ ኦኬ፣ ክከታተሎ ኣለኒ ኣነ ኢላ፣ ኣብታ ሓንቲ ዕለት 30 ናቱ ሳርያን ጌራ፣ ቆቢዕ ጌራ፣ ገለመለ ኣብ ጸልማት ጸኒሓቶ። ኣብ ጸልማት ጸኒሓ፣ ዶ በላታ፣ ሰትዩ፣ ሕራይ ንብል፣ በጥ በል፣ ዋ፣ ንብል፣ በጥ። ቁሊሕ ከይትብል ንላዕሊ፣ ሕራይ፣ ወላ ሓንቲ ንብል፣ ኣሕዋት ኢና፣ እንታይ ተበዲልና ኢና፣ እንታይ በዲልና ጥራሕ። ሙሽሙሽ፣ ተሳለሞ ነዚ ዳንጋ ኢላቶ። ሕራይ ንሳለም፣ ጥራሕ ወስ ኣይትበሉልና እምበር ንሳለም ኢሉ ከዓ ዳንጋ ተሳሊምዋ። ከይትስእ ካብዚኣ ኢላቶ ገዛ ከይዳ ሰበይቱ። ገዛ ከይዳ ብጃማኣ ጌራ ገለ ደቂሳ ጸኒሓቶ። ሰብኣይ መጺኡ ቁልሕ ምልሕ ሰብ የለን። ተሲኡ ብጉያ ንገዝኡ ኣቱ ሰበይቱ ብዓራት ጸንሖ። ኢታ ሕጂ ኸ ደሞዝ ኣምጺኻ ዶ ኢላቶ። ባባ፣ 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 ሎሚ እሞ ግደፍዮ፣ ብርጌድ ሙሉኦም ከቲሮምኒ። ዋ፣ ዘይገደፍኩሎም፣ ነቲ ሓደ ብዝጋምባ፣ ነቲ ሓደ ብካሶት ግን፣ ዋ፣ ተሰልዎ ወሲዶምን። ኣታ ሙሽሙሽ ኢላቶ ሰበይቱ፣ ሙሽሙሽ፣ ዎ፣ ሙሽሙሽ። መዋእልካ ንዓይ ከተሽክዓኒ፣ ኣነ እየ ከዓ ተሳለሞ ድበልኩኻ። ነቲ ዳንጋይ ኣነ እየ ተሳለሞ ኢለካ ምስ በለቶ፣ ኣይ፣ ለካ እንተ ግዳ ወቓሕ ወቓሕ እኳ ኢልኒ ክስዕሞ ከለኹ ኢልዋ። ስለዚ ኣይኹም የለኹምን ናይ ኮም ኢኹም። እዚ በራዕ በራዕ ኣብ ሚድያ ወፂኻ ኣሎ። በጥበል ምስ ተባሃልካ ግን ሓንቲ መዓልቲ ትወፃኒ ኢኻ፣ ወዓ ሰላማ። ሳዋ፣ ሳዋ፣ ብዝኾነ ተኸታተልቲ ሳዋ ሽኮር ኢንተርተይንመንት ሸር፣ ላይክ፣ ሳብስክራይብ ኣይንሕመቕ። ኣነ ኣለኹ ብጎንኹም። በቲ ትደልይዎ ኮመንት መጻኒ ኣሎ። ሳዋ ሽኮር ክትደርፍ ከለኻ እዩ ፎርማኻ። ሳዋ ሽኮር ኣብ ተዋስኦ እዩ ፎርማኻ። ሳዋ ሽኮር ሕክያታት ክትልእኽ ከለኻ እዩ ፎርማኻ። እዚ በዚሑ። እቲ ኔበሎም ነዚኦም ከኣኒ ዝያዳ በዚሑ። እቲ ኔበሎም ተበዚሑ ሕጂ ኔው ኢለኩም ኣለኹ። እቶም እንታይ ኢኹም ሓሰኻ ድኹዒ መምስ ድለምለመ ትኸዱ። ሓሰኻ ድኹዒ እኮ እዩ ኣብ ድለምለመሉ ድኸይድ። ህወሓት ተብልዓና ትኸውን ኢልካ ምስኣ ጸኒሕካ፣ ኖ፣ ኖ፣ ሕጂ ፌደራል ኢልካ ናብ ፌደራል ሓሰኻ ድኹዒ ኢኻ። ሰብ ኣይኮንካን። ክብሪ ዘለዎ ምእንቲ ሃገሩን መሬቱን ዝመውት እዩ። ኣብ ኤርትራ ስለ ዘለኹ ኣነ ኣይኮንኩን ድብለካ። ወላ ደገ ደሎ ምእንቲ ሃገሩ ከይደቀሰ ድሓድር ሰብ ኣሎ። ስለዚ ንሃገሩ ድሓስብ ኩሉ ግዜ ርእሱ ጥዑይ እዩ። እቶም ሓሰኻ ድኹዒ ኸኣ ኪዱና ናብ ድለምለመ ፌደራል ገለ ምስ ኮነ ኸኣ ናብ ገለ ገጽኩም ትኸዱ ዕድልኩም እዩ። ሳዋ ሽኮር ኢንተርተይንመንት ሸር፣ ላይክ፣ ሳብስክራይብ ኣይምሕማቕ። ኣብ ቀጻሊ ምሳኹም ኣለኹ። ሳዋ፣ ሳዋ። ሳዋ ሽኮር ኢንተርተይንመንት።